ፕሬዚደንት ኣሜሪካ ኮይኑ ተመሪጹ ዘሎ ዶናልድ ትራምፕ ስመይ ኣጸሊሙ ካብ ዝበሎ ABC ኒውስ ዝተባህለ ፍሉጥ ማዕከን ዜና 15 ሚልዮን ዶላር ካሕሳ ክኽፈሎ ተሰማሚዑ። ABC ኒውስ ምስ ጸልመ ብዝተኣሳሰር ዝተመስረቶ ክሲ ንምሩጽ ፕሬዚደንት ዶናልድ ትራምፕ 15 ሚልዮን ዶላር ክኸፍል እዩ ተሰማሚዑ ዘሎ። እቲ ክሲ ጸለመ ሓደ ፍሉጥ ጋዜጠኛ እቲ መራኸቢ ብዙሓን ትራምፕ ብዓመፅ ተሓታቲ ኮይኑ ከም ዝተረኽበ ብሓሶት ድሕሪ ምዝራቡ እዩ። ጆርጅ ዝተባህለ ነዚ ዘረባታት ደጋጊሙ ዝገለጸ ጋዜጠኛ ብ10 መጋቢት ናይዚ ዓመት ምስ ሓንቲ ኣባል ኮንግረስ ኣብ ዝገበሮ ቃለ ምሕተት ነቲ ትራምፕ ዓመፅ ፈጺሙ ዝብል ካብ ሓቂ ዝረሓቐ ዘረባ ከም ዘቃልሐ ይዝከር። ትራምፕ ኸኣ ብጾታዊ ዓመፅ ዘይኮነ ጾታዊ ትንኮያ ጥራዩ ተኸሲሱ ነይሩ። ብኡ ድማ ተሓታቲ ኮይኑ እዩ። ደያኑ ኣብ ዝሓለፈ ዓመት ኣብ ዝተኻየደ መጋባእያ ንትራምፕ ብጾታዊ ትንኮያ እዮም ተሓታቲ ምዃኑ ወሲኖም ዝነበሩ። እንተኾኑ እዚ ኣገላልጻ ብመሰረት ሕጊ ኒውዮርክ ውሱን ትርጉም ዘለዎ ኮይኑ ምስ ጾታዊ ዓመፅ ድማ ዘመዓራረ ኣይኮነን። እቲ ሕጂ ከም ካሕሳ ንትራምፕ ዝኽፈል ገንዘብ ነቲ ፕሬዚደንት ኣሜሪካ ነበር ዘቖሞ ናይ ግብረ ሰናይ ትካል ክውዕል ምዃኑ ተገሊጹ ኣሎ። ብተወሳኺ እቲ ማዕከን ዜና ንሕጋዊ መስርሕ ዝውዕል ንትራምፕ 1 ሚልዮን ዶላር ክኸፍል እውን ክግደድ እዩ። ብመሰረት ጸብጻብ ፎክስ ኒውስ ከም ኣካል እቲ ብይን ABC ኒውስ ብጋዜጠኞ ንዝተዋህበ ጌጋ መግለጺታት ጣዕሳ ዝርከቦ መእረምታ እውን ሓቲሙ ክዝርግሕ ተሰማሚዑ ኣሎ ኢሎም። ወሃቢ ቃል ABC ኒውስ ኣብ ዝሃቦ መግለጺ እቲ ኩባንያ እቶም ወገናት እቲ ኣብ ቤት ፍርዲ ዝርከብ ክሲ መዝገቡ ንኽዕጾ ኣብ ስምምዕ ምብጽሖም ሕጉስ እዩ ኢሉ። ኣብ 2023 ሲቪላዊ ቤት ፍርዲ ኒውዮርክ ትራምፕ ብ1996 ኣብ ሓደ ክፍሊ ዘሎ መቐየሪ ኣብ ልዕሊ ኢጂን ካሮል ጾታዊ ትንኮያ ከም ዝፈጸመ ብይን የሕሊፉ ነይሩ እዩ። ብተወሳኺ ንጋዜጠኛ እታ መጽሔት ብምጽላም ገበነኛ ኮይኑ ተረኺቡ እዩ። ዳኛ ሉዊስ ካፕላን መደምደምታ ደያኑ ሚስ ካሮል ብመሰረት ነቲ ቃል ኣብ ሕጊ ቅጽዓት ኒውዮርክ ዝተዋህበ ትርጉም ትራምፕ ከም ዝዓመጻ ንቤት ፍርዲ ከተረጋግጽ ከም ዘይከኣለ ተኣሚኑ እዩ። እንተኾነ ደያኑ ትራምፕ ንወይዘሮ ካሮል ነቶም ቃላት ጸለመ ወይ ትንኮያ 83.3 ሚልዮን ዶላር ንክኸፍላ ንትራምፕ ኣዚዞም እዮም። ካብ ኣዋሽ ናብ መቐለ ዝወስድ መንገዲ ባቡር ንምህናጽ ስምምዕ ገይሩ ዝነበረ ቱርካዊ ያፒ መርከዚ ዝበሃል ትካል ነቲ ውዕል ዝገበረሉ መደብ ብምግዳፉ ትካል መንገዲ ባቡራት ኢትዮጵያ ኣብ ልዕሊኡ ኣብ ኣህጉራዊ ቤት ፍርዲ ዘቕረቦ ክሲ ይርአ ከም ዘሎን ኣብዚ እዋን ድማ እቲ ናይ ኢትዮጵያ ናይ መንገዲ ባቡራት ኮርፖሬሽን ነቲ ቱርካዊ ትካል 1.6 ቢልዮን ዶላር ካሕሳ ንክኸፍሎ ክሲ ኣቕሪቡ። ናይ ኢትዮጵያ ናይ መንገዲ ባቡር ኮርፖሬሽን ካብ ኣዋሽ ናብ መቐለ ክህነጽ ተሓሲቡ ዝነበረ መንገዲ ባቡር እቲ ቱርካዊ ትካል ከም ኮንትራክተር ሒዝዎ ክሰርሖ መደብ ተታሒዙ ከም ዝነበረ፣ ይኹን እምበር ነቲ ፕሮጀክት ብምግዳፉ ክሳራታት ብምስዓቡ 1.6 ቢልዮን ዶላር ካሕሳ ክኽፈለኒ ኣለዎ እዩ ዝብል ዘሎ። እቲ ያፒ መርከዚ ዝተባህለ ካብ ኣዋሽ ናብ መቐለ መንገዲ ባቡር ንኽሃንጽ ምስ ናይ ኢትዮጵያ ናይ መንገዲ ባቡር ኮርፖሬሽን ስምምዕ ገይሩ ዝነበረ ቱርካዊ ትካል ግን ነቲ መደብ ብሰንኪ እቲ ኣብ 2020 ኣብ ክልል ትግራይ ዝተወልዐ ኲናት ከም ዝገደፎ ብምግላጽ እዩ። እቲ ከም ካሕሳ ክኸፍሎ ዝሕተቶ ዘሎ ልዕሊ ቢልዮን ዶላር ንኸይከፍል ናብቲ ኣህጉራዊ ቤት ፍርዲ ይግባይ ከም ዝበለ እዩ ዝሕበር። ከም ዝዝከር ኣብ 2015 ካብ ኣዋሽ ጀሚሩ ብወልድያ፣ ሃረርን ገበያን ኣቢሉ ናብ መቐለ ዝኣቱ መንገዲ ባቡር ንምህናጽ ናይ 1.7 ቢልዮን ዶላር ስምምዕ ተገይሩ ዝነበረ ኮይኑ፣ ብመንግስቲ ቱርኪ ዝውነን ቱርክ ኤግዚም ባንክ ከምኡ ድማ ሲስተራ ኤምዲ ዝበሃል ትካልን ካልእ ፈረንሳዊ ትካልን ናይ ምምኽኻርን ነቲ ፕሮጀክት ናይ ምሕንጻጽን መደብ ተዋሂብዎም ዝነበረ ኮይኑ፣ ያፒ መርከዚ ዝበሃል ቱርካዊ ትካል ድማ ንምስርሑ ውዕል ኣትዩ ነይሩ። እቲ መንገዲ ባቡር ከኣ ሙሉእ ብምሉእ እንተዝዛዘም ነይሩ፣ ንማእከል ኢትዮጵያ ምስ ሰሜን ኢትዮጵያ ዘራኽብ 10 መዕረፊ ቦታታት ዘለዎ፣ ንእግረ መንገዱ ድማ 10 ኪሎ ሜትር ዝዝርጋሕ ናይ ትሕቲ ጎቦታት ጋለሪያታት ዝርከቦ፣ 50 ቢንቶታት ከምኡ ድማ ሸሞንተ መከፋፈሊ ኤሌክትሪክ ዘለዎ መስመር ክኸውን እዩ ተሓሲቡ ዝነበረ። ይኹን እምበር እቲ ቱርካዊ ትካል ድሕሪ እቲ ዝተወልዐ ኲናት ነቲ ፕሮጀክት ክገድፎ እንከሎ፣ ናይ ኢትዮጵያ ናይ መንገዲ ባቡር ኮርፖሬሽን ድማ ናይ ዝኸሰርክዎ ካሕሳ ይከፈለኒ ብምባል 1.6 ቢልዮን ዶላር ንክኽፈል እዩ ነቲ ቱርካዊ ናብ ኣህጉራዊ ቤት ፍርዲ ወሲድዎ ዘሎ። ኢትዮጵያን ኡጋንዳን ኣብ ወተሃደራዊ መዳይ ንክተሓጋገዛ ስምምዕ ፈሪመን። ሓለቓ ስታፍ ሰራዊት ኡጋንዳን ወዱ ንፕሬዚደንት ኡጋንዳን ዝኾነ ጀነራል ሙሆዚ ካይነሮጋባ ናብ ኢትዮጵያ ኣብ ዝበጽሓሉ እዋን ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝተራኸበ ኮይኑ፣ ክልቲአን ሃገራት ኣብ ወተሃደራዊ መዳይ ንክተሓጋገዛ ኣብ ስምምዕ ከም ዝበጽሑ ማዕከናት ዜና ኢትዮጵያ ሓቢረን። ኣብቲ ወፂኡ ዘሎ ዜና እቶም ክልተ ላዕለዎት ወተሃደራውያን ሰበ ስልጣን ክልቲአን ሃገራት ኣብ ዝተፈላለየ ምክልኻል ዘጠቓለለ ዛዕባ ዝርርብ ዝርርብ ከም ዝገበሩ፣ ኡጋንዳን ኢትዮጵያን ድማ ኣብ መዳይ ምክልኻል ዝተሓጋገዛሉ መንገድታት እውን ከም ዘናደዩን ክልቲአን ከኣ ኣብ ወተሃደራዊ መዳይ ንኽተሓጋገዛ ኣብ ስምምዕ ከም ዝበጽሑን ተሓቢሩ። ከም ዝፍለጥ ወዱ ንፕሬዚደንት ኡጋንዳ ዝኾነ ሓለቓ ስታፍ ሰራዊት ኡጋንዳ ጀነራል ሙሆዚ ካይነሩጋባ ብተደጋጋሚ ናብ ኢትዮጵያ ምብጻሕ ዘካየደ ኮይኑ፣ ምስ ላዕለዎት ወተሃደራውያን ሰበ ስልጣን ኢትዮጵያ ብምርኻብ ድማ ዝተፈላለየ ስምምዓት ፈሪሙ እዩ። ጅቡቲ ነታ ኣፍ ደገ ባሕሪ እተናዲ ዘላ ኢትዮጵያ ብዛዕባ ወደብ ታጁራ ብዝምልከት ንዘቕረበትላ እማመ ክሳብ ሕጂ መልሲ ከም ዘይረኸበት መንግስቲ ጅቡቲ ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብተደጋጋሚ ብዛዕባ ኣፍ ደገ ባሕሪ ክዛረብ ድሕሪ ምጅማሩ፣ ጅቡቲ ነቲ ታጁራ ዝበሃል ወደባ ሙሉእ ብሙሉእ ኢትዮጵያ ንኽተመሓድሮ ከተፍቅድ ከም እትኽእል ዕላዊ ገይራ ነይራ እያ። ይኹን እምበር ሚኒስተር ወጻኢ ጉዳያት ጅቡቲ ማሕሙድ ዓሊ ዮሱፍ ሂብዎ ኣብ ዘሎ ሓበሬታ፣ ነቲ ዘቕረብዎ እማመ ብዝምልከት ካብ ኢትዮጵያ ክሳብ ሕጂ መልሲ ይጽበዩ ከም ዘለውን ብወገን ኢትዮጵያ ከኣ ክሳብ ሕጂ ዝኾነ ግብረ መልሲ ከም ዘይተዋህቦ ገሊጹ። ከም ዝፍለጥ ኢትዮጵያ ምስ ኣፍ ደገ ባሕሪ ብዝተሓዝ ምስ ሶማሊላንድ ስምምዕ ዝፈረመት ኮይና፣ እቲ ስምምዕ ድማ ምስ ሶማል ኣብ ዲፕሎማስያዊ ወጥሪ የእትይዋ እዩ። ይኹን እምበር ብመንጎኛት ቱርኪ ኣብ መንጎ ሶማልን ኢትዮጵያን ተፈጢሩ ዝጸንሐ ወጥሪ ከረጋግእ ይኽእል እዩ ተባሂሉ ዝግለጽ ስምምዕ ተበጺሑ ዘሎ ኮይኑ፣ ቀዳማይ ሚኒስትር ኢትዮጵያን ፕሬዚደንት ሶማል ሓሰን ሼክ ማሕሙድን ድማ ብመንጎኛት ቱርኪ ኣብ ኣንቃራ ርእሰ ከተማ ቱርኪ ተራኺቦም እዮም። እቲ ኣቦ ወንበር ኮሚሽን ሕብረት ኣፍሪቃ ንምዃን ዝወዳደር ዘሎ ሚኒስትር ወጻኢ ጉዳያት ጅቡቲ ማሕሙድ ዓሊ ዮሱፍ ምስቲ ነቲ ስልጣን ንምሓዝ ዝገብሮ ዘሎ ጎስጓስ ብዝተሓዝ ኣዲስ ኣበባ ኣብ ዝነበረሉ እዋን ብዛዕባ ንኢትዮጵያ ዘቕረብዎ እማመ ኣመልኪቱ ኣብ ዝሃቦ መግለጺ፣ ንኢትዮጵያ ወደብ ታጁራ ከተመሓድር እማመ ከም ዘቕረቡላ፣ እማመኦም ግን ክሳብ ሕጂ መልሲ ኣይረኸበን ዘሎ ድሕሪ ምባል፣ ነቲ ብመንጎኛት ቱርኪ ኣብ መንጎ ኢትዮጵያን ሶማልን ኣብ ኣንቃራ ተበጺሑ ዘሎ ስምምዕ ድማ ክንእዶ እዩ ተሰሚዑ። ንሱ ኣብ ዘረብኡ፣ ሃገራት ብሰላማዊ መንገዲ ፍልልያተን ከጽብባን ከሰማምዓን ምርኣይ ዘሐጉስ እዩ ድሕሪ ምባል፣ ኢትዮጵያ ከኣ ኣህጉራዊ ሕግታት ብዘኽብር መንገዲ ተጠቃምነት ኣፍ ደገ ባሕሪ ንኽትረክብ ከም ዝድግፍ እዩ ተዛሪቡ። ንሱ ቀጺሉ፣ ኣብ ናይ ውድብ ሕቡራት ሃገራት ሕጊ ሓንቲ ብመሬት ዝተኸበት ሃገር ኣብ ተጠቃምነት ባሕሪ ብዝምልከት ዘሎ ሕግታት ንጹር እዩ። ሓንቲ ብመሬት ዝተኸበት ሃገር ብናጻ ከምኡ ድማ ዘይተገደበ ተጠቃምነት ኣፍ ደገ ባሕሪ ክትረክብ ኣለዋ ዝብል እዩ። በዚ ኸኣ ኣፍ ደገ ባሕሪ ዘይብለን ብመሬት ዝተኸባ ሃገራት ተጠቃምነት ኣፍ ደገ ባሕሪ ንኽረኽባ ኣብ ትሕቲ ኣህጉራዊ ሕግታት ኣበርቲዕና ክንሰርሕ ኣለና እዩ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።